እሺ ቤተሰብ እንታይና እንሰምዕ ዘለና ጉጅለ ህግደፍ ሕጅውን ክልተ መንእስያት ተቀቲሉ ኣብዚ ሓለፈ 30 ዓመታት ኣብ ልዕሊ ህዝቢ ኤርትራ ዘለዎ ጭካነ ብመንገዲ ኣፈሙዝ ኣብ ምግላጽ ዝርከብ ጉጅለ ህግደፍ ቲክቶከር ኣዶናይ ብስንኪ ሕጻጽ ተኣሲሩ እናተባሃለ እዩ። እስቲ እዛ ዜና እዚኣ ንስማዕ። بدأنا قبل ساعتين حالتك عم ذكرك عبد بسندغ امنه ورجع زيومن كالوتنا ኣብዚ መደብ እዚ ክንከታተል ኢና እሺ ቤተሰብ መጀመርታ ነዚ ቻናል እዚ ሓደሽት እንተዳኹምኩም ሰብስክራይብ እና ላይክ ናገርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም መጀመርታ ኸዚ ሰብስክራይብ ናገርኩም ላይክ ናገርኩም እዚ ቪዲዮታት ተኸጽልዎ እሺ ቤተሰብ በተፈለማይ ቪዲዮና ንቐጽለና ሰናይ ምክትታል ለገለሰባት ልክ ከም ደበና ካብ ህይወትካ እሊ ክብል ምጀመሩ ፀሓይካ ተበርቕ ይደምቀልካ ህይወትካ እንዳመቀረ ይኸይ ከምዚ ዓይነት ሲትዌሽን ያጋጥመኩም ዶ ካብ ህይወትኩም ምስተኣሊ ገለሰባት እንዳደመቀ እንዳበረኸ እንዳመቀረ ዝኸደ ስለዚህ ገለሰባት ካብ ህይወትኩም እሊ ክብሉ ከሉ ደበናውን ክኾኑ ስለዝኽእሉ ኣመስግኑ ከምዚ ዓይነት ኤክስፒሪየንስ ኣለኩም እስኪ ኣብ ኮመንት ሴክሽን ጻፉና ካልኦት ጋር ሼር ግብሩ I love you all peace and love guys see you ናይዚ ወዲ እዚ ጉዳይ መመሊስ እዩ ዝገርም ኣብዚ ሓለፈ ርኢና ከም ዝነበርና እዚ ሰብ እዚ ኣምላኽ ነጊርኖ ዕለት 25 ዓለም ክትውዳእ ኢሉ ንብዙሓት ህዝቢ ፈናቒሉ ቀኒ ካብ ዘይተሓስበ ሃገራት ምን ከይተረፈ ናብ ጋና ካኣቱ ዝቐኒዮም ብዙሓት ሰባት ማለት እዩ ትማሊ ብፖሊስ ናይ ጋና ድማ ኣብ ትሕቲ ቁፅፅር ውዒሉ ትቀንዲ ምክንያት ከም ዝኾኑ ኣዝዮም ነዚ ነገር እዚ ኣሚኖም ዝተባሳጨው ህዝቢ ነተን ክሰርሐን ዝቐነየ መራኽብ ኣቃፂሎምን ማለት እዩ ነዚ ነገር እዚ ሰለብሬት ምግባር ድማ እሱ ክሪስማስ ኢቭ ኣብ ሓደ ክለብ ሓዲሩ ማለት እዩ ኣብ ሓደ ክለብ ፕሮሞት ክገብር ሓዲሩ ክስዕስዕ ሓዲሩ ማለት እዩ ከምኡ ጥራይ ተዝኾኑን ጽቡቕ እዩ ኣብ ሓደ ናይ ፖድካስት ፕሮግራም ቀሪቡ ዝተዛረበ ነገር ድማ መመሊስ ንብዙሓት ሰባት የበሳጭሎ ኣነ ዕለት 25 ዲሰምበር ኢለኩም በር ዓመተ ምህረት ኣይተዛረብኩን ኢሎም ዕለት 25 ዲሰምበር ኣምላኽ ዓለም ከም ትውዳእስ ነጊርን ኣሎ ግን ዓመተ ምህረት ሲማዓስ ምዃኑ እውን ክነግረኩም ኣይክእልኒ ምክንያቱ ስለዘይ ነገረኒ ኢልዎ ንዕኡ ዛዚሙ ድማ ከይዱ ስኒከርስ ናይ ስኒከርስ ጫማ ውሽጢ ጋና ዝርከብ ካብቶም ዓበይቲ ደኸኩን ናይ ስኒከርስ ጫማ ፕሮሞት ክገብር ተረኺቡ ማለት እዩ እን ካብቲ ትማል ምሸት ዝነበሮ ናይ ክለብ መጺኦም ድማ ፖሊስ ወሲዶም ኣሲሮም ይርከቡ ኣለዉ ብዙሕ በስጭት ስለ ዘለዓለ እን ብዙሓት ሰባት ዝሓረቑ ሰባት ድማ ነተን መራኽብ ስለ ዘቃጸልዎን ማለት እዩ بدأنا قبل ساعتين حالتك عم ذكرك عبد بسندغ امنه ورجع يخفيك ورد زرسح يخفيك يا دكلاين يخفيك دير قال لك اسا قومش تتكبر ورد شبيتاي سنس يخفيك ورد عطاري يخبين ده يخدا يخبين ده تشوفوا طلمان يخبين ده برلين قال لك يا ولد حمار يخبين يخبين يخفيك دير يخفيك ده يشفرك من الشرافه ما قدر فرقك ما يخفيك ده المود يخفيك ده ود شور دخل ابو عرس كريكا ود شور كريكا ود دخل ود مخلود ود جي كريكا ود زاجي لا قتلك انا نسغي انا خنغرك نسغي تزار كودك كريكا ليه كم سوق لا شبلت قتل برورات من زلخي لا سبع ابي لا سمعني لا قرفه سمع انا زلخي يا جمره مقطع كريكا انا زلخي يا مصاكي شفنا انا لا اسمعني انت زلخي يا مصاكي انت زلخي مصيسي نسخه فيس نفيس نعك يزاربني تقلا ግን ንስኻ ታጃና ሁሉ ፈስፈስ ይኮን ዓራፍ ኣፍጋሑት ወልከ ንሕና ብዝኾነ ምክንያትና ገንዘብ መሊስና ይሉ ንምንታይ ንሕና ጠሜና እንዲና ዘለና ንምንታይ ነው ተጋሩ ካብም ሓሩን ካብ ኤርትራውያን ገንዘብ ዝቕበሉ ዘለዉ ስለ ጠመይ ደይኮን ንሶም ግን ሰልጠነ ስመይ ይፀዋዕ ስለ ዝበለ ከልኦምና ንሕና ካብቲ ማዓስከር ከዓ ምቋምን ምድጋፍን ከዓ ይፈልጠና መን ተቃዋማ መን ደጋፋይ ናይ መን ቅርሺ ገለ ኣይፈልጥና
زخانة سب أنا قفلت أزدالي نجار مالتي عبز أمريكا خلت عمت كم زي إلى اللغة مالتي كل جزء عبز ما تقزارب كله كم زي زخانة حساب كله أنا نهزبي ترجعوني سلام انتي طاب تقرأي نمرتهم حارة ما تقوله زحمهم كوحمام كتفجأ أي جرفة نزينة سلازي تي أنا خا سب كزاربكم كله ويك أسب كبلكم كله برجعنا حمر يقول هجرة كل سنة عابس كتقاشون ويك تبريتكم سافرت تجبر نيركم أنا سبقى 20 حد عمتي ولا 6 شوعات عمت كل خيفت معسكر نيرة مال سلازي أنا كمان أبحكمنا قينا وين داول خلت عمت ملا أولي فأتي قد ما حجي أنا سجنا يرترون حواتي كزارب كله 5 على ديك سنيرة حجها 5 على ديك سنكم مالتي سلازي نسهم أنا كتفلت أقدر تزرل أنا مالتي أتي أما عسكر اجري مخاد ابي نيرو زي دميرو جيزولكم سو امريكا متن بعد كمان كسرحي قالكم مهراي قالكم غبو مالتي كم زي تريفون سلازي انا كمان حافتهم كمان سي اتنايت وصعيت حزبني حواتكم انا نغوركم كلكم كم زي نغوركم دا تزارق كلكم جسم طعات يخادوا تصرخوا تمهاروا كلكم سي ابغون حواتكم سقدت انا عجي مريرني كم زي لزوزلكم انا سبكري قالي سبكفلت قالي زقنا نغير لكم كم زي زغبر زلهم ጉጅለ ህግደፍ ሕጅውን ክልተ መንእስያት ተቀቲሉ ኣብ ዝሓለፈ 30 ዓመታት ኣብ ልዕሊ ህዝቢ ኤርትራ ዘለዎ ጭካነ ብመንገዲ ኣፈሙዝ ኣብ ምግላጽ ዝርከብ ጉጅለ ህግደፍ ሕጅውን ኣብ ወሰናስን ከባቢታት ዶባት ትግራይ ክልተ መንእስያት ብተመልከተለይ ተኩሱ መቕታሉ ምንጭታትና ኣብ ሰደዱልና ሓበሬታ ኣረጋጊጾም እቲ ዝሓለፈ ዓርቢ ዕለት 19 ታሕሳስ ዝተፈጸመ ቅትለት ኣብ ከባቢታት ታሕታይ መረብ ብኣንፈት ዓዲ ክልተ ኣብ ደንደስ ሩባ መረብ ሸነኽ ኤርትራ ዝተፈጸመ ኮይኑ መንነቶም ዛጊት ክንጽር ዘይተኸኣለ ክልተ መንእስያት ኮኔል ካብ ዝተፈጸመ ናይ ተመልከተለይ ስጉምቲ ጉጅለ ህግደፍ ህይወቶም ምሕላፍ እዩ ዝረኸብናዮ ሓበሬታ ዘነጽር ኣብ ውሽጢ ሃገር ብጉጅለ ህግደፍ ዝወርዶም ግፍዕን ጭኮናን ምጻሩ ዝሰኣኑ ብርክት ዝበሉ መንእስያት ኤርትራ ናብታ ኣብ ዝቐረባ ዓመታት ክትፈርስ እያ እንዳተባሃለ ዝግለጽ ኢትዮጵያ ኣሽሓት ከፊሎም ክግዕዙ ዝተዓዘበ ጉጅለ ህግደፍ ተኩስካ ቅተል ዝብል ትእዛዝ ሂቡ ቁፅሪ ዘይብሎ መንእስያት ኣብ ከባቢ ዶባት ብቓጻ ከውድቕ ምጽንሑ ዝሓበሩ ምንጭታትና እቲ ኣብ ልዕሊ ዶብ ዝሰገሩ መንእስያት ክወስዱ ዝጸንሐ ስጉምቲ ወላውን ኣብቶም ንንግዲ ሸቐጣሸቐጥ ሒዞም ዝመላለሱ ዜጋታት ይፍጽሙ ምህላው ህግደፍ ጸረ ህዝብን ሃገርን ኣርሜናዊ ጉጅለ ለምዃኑ ዘረድእ ዓብ ስእሊ ምዃኑ እዮም ዝገልጹ ህግደፍ ካብ ግዜ ናብ ግዜ ንዝዓቢ ዘሎ ነድረን ቁጥዓን ህዝቢ ኤርትራ ክጻወሮ ስለዘይከኣለ ሃንደበታዊ ህዝባዊ ኖትኪ ከይውላዕ ብምባል ኣብ ልዕሊ ስድራ ቤታት ኤርትራ ክትግምቶ ዝኸብድ ኣደራ ይፍጽም ምህላው ዝገለጹ ምንጭታትና እቲ ጉጅለ ክትፈርስ እያ ናብ ዝበላ ኢትዮጵያ ዝውሕዝ ዘሎ ቁፅሪ መንእስያት ኤርትራ ኣተሓሳሳቢ ኮይኑ ብምህላውን ቁፅሪ ኣብ ኣሃዱታቶም ዘሎ መንእሰይ እውን ብዓቢ ቁፅሪ የንቆልቁል ብምህላውን ናይ ተኪስካ ቀተል ስጉምቲ ብምውሳድ ደው ከብሎ ይቃለስ ከም ዘሎን ኣብ ልዕሊ ዜጋታት ናይ ጨው ቀትሪ ተኽሲ ይፍጽም ከም ዘለዮም ምንጭታትና ዝገልጹ ቲክቶከር ኣዶናይ ብስንኪ ሕጻጽ ተኣሲሩ እናተባሃለ እዩ እስቲ እዛ ዜና እዚኣ ንስማዕ ኣዶናይ ብፖሊስ ተታሒዙ ለሰዓታት ክጸንሕ ክኢሉ ነይሩ ኣዶናይ ኣብ ትግራይ ሕጻጽ ዘሎ ሰብኣዊ ቀውሲ ንምሕጋዝ ብምሕሳብ ካብ ለሰባሰቡ ገንዘብ ወጻኢ ለተፈላለዩ ቁሳቁስ ኣብ ምእካብ ሃምለሎ ዝፍለጥ ኮይኑ እዚ ተኸቲሉ ካብ ለተፈላለዩ ማሕበረሰብ ክፍሊ ልልመጹ ሓገዝ ኣብ ተቐበለሉ ቦታ ኣብ ክፍለ ከተማ ቦሊ ልተወሰኑ ሰዓታት ኣብ ትሕቲ ፖሊስ ቁጥጥር ክውዕል ሃም ንኽኣለ ብምሕባር እዚ ዝኾነሉ ምኽንያት ኣለ ብርክት ዝበለ ቁፅሪ ዘለዎ ሰብ ኣብዚ ቦታ ሃም ተገነየ ግርግር ምንባሩ ይረአዩ ና ፖሊስ ኣባላት ብመጀመርያ ፍቓድ ክትሕዙን ኢኩም ብልብል ብተወሳኺ እውን ካብ ክፍለ ከተማ ደብዳቤ ኣይሓስኩም ብልብል ክርክር ኣዶናይ ኣብቲ ከባቢ ዝነበሩ ካልኦት ሰባት ተታሒዞም ድሕሪ ጥያቄ ምፅራይ ተለቒቖም ኣድላይ ቁሳቁስ ብምእካብ ናብ ገዝኦም ክኸዱ ተገይሮም እዮም ለይመረዳእ ዝተፈጠረሉ ምኽንያት ኣብቲ ቦታ ልስብሰብ ነበረ ቁሳቁስ ፍቓድ ወይ ደብዳቤ የብሉ ብልብል ብትኽልቲ ብዛዕባ ኣዶናይ ዝወፅእ ዘሎ ሓበሬታ ከም ትሰምዕዎ ዘለኹም ኣዶናይ ተኣሲሩ ከም ዝተፈትሐ ኢና ንሰምዕ ዘለና ብልቕፅል እቲ ተኣሲሩሉ ምክንያት እውን ፍቓድ ከም ዘይብሎም ከምኡ እውን ኣዶናይ ፃውዒት ኣቕሪቡ ነይሩ ብዝተኻለኩም ዓቕሚ ናብ ትግራይ ዝለኣኽ ኣቕሓ ይኹን ምግቢ ይኹን ክዳን ይኹን ኣምፁ ኢሉ ቦታ እውን ፀዊዑ ነይሩ ኣብቲ ቦታ እውን ብርክት ዝበሉ ሰባት ስለዝተረኸቡ በኣስዕ ግርግር ልመስል ተላዒሉ ከምኡ እውን ፍቓድ የብልኹምን ተባሂሎም ኣዶናይ ኣብ ቦሌ ክፍለ ከተማ ተኣሲሩ ከም ዝተፈትሐ ኢና ንሰምዕ ዘለና እሺ ፋሚሊ ሎማዓንቲ ለሓዝኩም ቪድዮታት ዘየም መስል ነይሩ ማቐጻል ቢገራሩማ ሓድሽቲ ቪድዮታት ሒዘልኩም ክምለስ እስካብ ሽዕቱ ሰብስክራይብና ላይክ ምግባር ከይትርስዑኹም ፒስ አውት I should fuck her in the Benz.